بسم الله الرحمن الرحيم. الحمد لله، والصلاة والسلام على رسول الله وعلى آله وصحبه ومن والاه. ክቡራት ሰማዕትና፣ سلام الله عليكم ورحمته وبركاته. እቲ ትሕዝቶና ኣይትስሕትዎን ኢኹም፣ ብዛዕባ ሲራ ናይ ሰይድና መሓመድ ሰለላሁ ዐለይሂ ወሰለም ካብ ሰሒሕ ኣልቡኻሪ ነንብብ ኣለና። በቶም ኣነ መሻይኸይ ዝቐራእኩሎም፣ እቶም ኢጃዛ ዝሃቡኒ፣ ፍላን ዓን ፍላን እናበልኩ ኣብ ሰይድና መሓመድ ሰለላሁ ዐለይሂ ወሰለም ንበጽሕ። እዚ ሰነድ እዚ ኸኣ ካብ በርዱ ሰሒሕ ኣልቡኻሪ ዝኣተወሉ ሰነድ እዩ። ካብቲ ሪጃላት ናይ ሰሒሕ ኣልቡኻሪ ጀሚርና ክሳዕ መጨረሽታ ናብ ሰይድና መሓመድ ዐለይሂ ሰላም እንዳበጻሕና ንኸይድ ኣለና። ከምዚ ኢለ ኣነ መዘኻኸሪ ንክኾነኩም መእተዊ ናይዚ ትሕዝቶ እዚ ኢለ እየ ዝዛረበኩም ዘለኹም። ስለዚ ነንብብ ኣለና ብሓንሳብ ሰሒሕ ኣልቡኻሪ ረሒመሁ ኣላሁ ተዓላ ይብል። قال الإمام البخاري رحمه الله تعالى: باب المعاصي من أمر الجاهلية ولا يكفر صاحبها بارتكابها إلا بالشرك، لقول النبي صلى الله عليه وسلم: إنك امرؤ فيك جاهلية، وقوله تعالى: إن الله لا يغفر أن يشرك به ويغفر ما دون ذلك لمن يشاء. እዚ ማዕጾ እዚ ወይ እዚ ትሕዝቶ እዚ፣ እዚ ኣድራሻ እዚ እንታይ እዩ ዝብለና ዘሎ? ኣልኢማም ኣልቡኻሪ ይብለና ኣሎ፣ እቲ ኣብ ግዜ ጃሂልያ ዝተረኸበ መዓሲ ኣብ ኩፍሪሲ ኣየብጽሕን እዩ፣ እንትርፊ ሽርኪ። ሽርኪ ንሱ እዩ ብልፍዕል ኣብ ሽርኪ፣ ኣብ ኩፍሪ ከብጽሕ ዝኽእል። እወ። ሕጂ ንሕና ክቡራት ሰማዕትና፣ ሽርክን ኩፍርን መዓስን ክንፈላሊ የድልየና። ማዕስያ ዝኾነ ሓጥያት ዘንቢ ተገበረ እዩ። ኩፍሪ ኸኣ ካብ እስልምና የውፅእ። ኩፍሪ ድማ ካብ ደይ እስልምና ደውፅእ ከኣ ኣሎ። ሽርኪ እውን ከምኡ እዩ። ሽርኪ ዓብይ ኣሎ፣ ካብ እስልምና ደውፅእ። ሽርኪ ድማ ንእሽተይ ከኣ ኣሎ፣ ካብ እስልምና ደየውፅእ። እዚ ትምህርቲ እስላማይ ክፈልጦ ኣለዎ። ኣስላማይ ክፈልጦ ኣለዎ። ሕጂ ንኣብነት ኸምሪ ምስታይ፣ መስተ ምስታይ ከቢራ ምን ኣልከባኢር ዝኑብ እዩ፣ ወዓብይ ዘንቢ እዩ፣ ዓብይ ሓጥያት እዩ። ላኪን ዝሰተየ ኸምሪ ካፍር ሙርተድ ኣይትብሎን ኢኻ። እንታይ ደኣ ኣስላማይ ሓውና፣ ወላኪን ዓብይ ጌጋ ገይሩ ወዓብይ መቕጻዕቲ ይጽበዮ ኣሎ የውም ኣልቅያማ። ተደልዩ ረቢ ክሳምሖ ክእል እዩ፣ ተደልዩ ኸኣ ቀጽዖ ክእል እዩ። ላኪን ዓብይ መቕጻዕቲ ይግብኦ። እዚ ሕጂ ማዕስያ ይበሃል። ማዕስያ ወኩፍር ከኣ፣ ኩፍር፣ ኩሉ ማዕስያ ኩፍር እዩ። ኩሉ ማዕስያ ኩፍር እዩ። ላኪን ኩሉ ኩፍርን ማዕስያ ኣይኮነን። እወ፣ ኩሉ ኩፍርን ማዕስያ ክኸውን ይኽእል፣ ወላኪን ኩሉ ማዕስያ ኩፍር ክኸውን ኣይክእልን እዩ። ኣይዋ፣ ከምዚ ክትመጽእ ኣለዋ። ንኣኒ ማዕስያ ገሊኡ ኣሎ ኩፍር፣ ገሊኡ ኣሎ ማዕስያ፣ ኣብ ኩፍር ደየብጽሕ። ሕጂ ከም ዝበልኩኹም ኸምሪ ምስታይ ማዕስያ እዩ፣ ላኪን ኣብ ኩፍሪ ይብጽሕን እዩ። በቲ ሓደ ወገን ከኣ ኩፍሪ እዩ። ንምንታይ? ካብቲ ኒዕማ ናይ ረቢ ደሃበካ እስቲቃማ፣ ጣዓ፣ ጥዕና፣ ነዚ ኒዕማ እዚ ንስኻ ዋጅብ ናይ ሽኩር ትገብር የለኻን። ስለዚ በዚ ምኽንያት እዚ ከኣኒ ኩፍሪ ክኸውን ኣሎ ማለት እዩ። ኩፍረን ኒዕማ ብልዎ ዑለማ። ዝከሓደ ብረቢ ኸ፣ ረቢ የለን ዝበለ ወይ ከይዱ ሽርኪ ዝገበረ፣ እዚ ኩፍር ካፍር እዩ። ረቢ ኣሎ፣ ስገድ፣ ጹም፣ እመን ብረቢ ትብሎ ኣይቅበለካን እዩ። ኣበይ ኣሎ እዩ ረቢ? ንሕና ክንሪኦ ዝግብኣና ኣይረኣናዮን። ስለ ዘይረኣናዮ እምበኣር እዚ ረቢ የለን ኢሉ። እዚ ሕጂ ትብሎ ካፍር። ካፍር እንተ ደኣ ከምዚ እንዳበለ ተሞይቱ ኣብ ሓዊ ጀሃነም ንዘለኣለም ይጥበስ። ከም በዓል ፊርዖን ወሃማን ወኣቡ ጀህል ወኡበይ ብኑ ኸለፍ ምስኣቶም ክኸውን ኣሎ ማለት እዩ። نسأل الله العافية والسلامة። በርዱ ሽርካ ኣብቲ ኣምልኾት ናይ ረቢ መቓጽጽቲ ንኽትገብረሉ፣ ንረቢ ክትግዛእ ዝግብኣካ ንኻልእ ሰብ መግዛእትኻ ትህብ ወይ ድማ ኣምልኾትካ ትህብ። ከምቶም ሕጂ ረቢ የህድዮም ከይዶም ኣብ መቓብር ዝብሉ፣ ሸኽ እከለ ተሓደሩና ተወከሉና፣ ሸኽ እከለ 1000 ጨጉራ ኣርባዕተ መሓውራ ክሓርደልኩም እየ እንተ ሕሙመይ እንድሕር ኣሕዊኩምለይ። እዚ ሕጂ ሽርኪ እዩ፣ ኩፍር። ከምዚ ኢሉ ዝብል ካፍር፣ ካብ እስልምና ወፂኡ ሙርተድ እዩ። ብዘይገድስ ይረዳእ እዚ ኣይረዳእ፣ ይፍለጥ ኣይፍለጥ፣ እዚ ዝገበረ ኩፍር ሕና ንብሎ። ላኪን ነዚ ሰብ እዚ እንስኻ ካፍር ኢኻ ክትብል እዚ ካልእ ነገር እዩ። ላቡዳ ክርድኣካ ኣለዎ፣ ላቡዳ ነዚ ነገር እዚ ክፈልጦ ኣለዎ፣ ክመሃር ኣለዎ። ብጅህሊ ተገይርዎ ረቢ ስብሓነ ወተዓላ ክዓዝሮ ክእል እዩ፣ ስነ ፍልጠት እንተ ደኣ ገይርዎ ስራሕ እዚ። ላኪን ሰብ እንዳፈለጠ፣ እንዳሰምዐ፣ እንዳረኣየ እዚኦም ኣውልያእ ሳልሒን ብኦም ገይረ ናብ ረቢ ክበጽሕ እየ ኣይቅበለኩም ዝበለ እዚ ኩፍሪ እዩ፣ እዚ ሽርኪ እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء ክብል ከሎ ረብ الዓለሚን፣ እምበኣር እዚ ኩፍሪ እዩ። ሓደ ላኪን ሰላቱ ይሰግድ ነይሩ፣ ሰብ ሪኦሞ ኣንውሕ ኣቢልዋ፣ ኣጸባቢቕዋ፣ ሰብ ሪኡለይ ስምዑለይ ክብል፣ እዚ ርያእ እዩ። ርያእ ከኣ ሽርኪ እዩ። وكبيرة من كبائر الذنوب። ነቲ ስራሕ እቲ የጥፍኦ፣ ኣጅሪ የብሉን። ነታ ሰላት እዚኣ ከምዚ ገይሩ ዝጸየቓ ብርያእ ስምዑለይ ረእዩለይ፣ እዛ ሰላት እዚኣ ኣጅራ ይብተኽ፣ ኣጅራ ፋልሶ ይኸይድ። እሱ ኸዓ ዘንቢ ኣለዎ። كبيرة من كبائر الذنوب ተጻሒፋትሉ ኣላ ኣብ ሕቑኡ። እወ። ንምንታይ? لأنه ንረቢ ኢሉ ክሰግድ ዝግብኦ ንሰብ ኢሉ ስምዑለይ ርእዩለይ፣ ይሰግድ ኣለኹ፣ የንውሓ ኣለኹ፣ የሕጽራ ኣለኹ፣ የብል ኣለኹ እንዳበለ። እንጂ እዚ ሽርኪ እዩ፣ ወላኪን ሽርክ ኣስገር ይብልዎ ዑለማ። ካብ እስልምና ይወፅእን እዩ፣ ላኪን ነታ ስራሕቲኣ የበላሽዋ። ተረዲእኩም? ሕጂ ረቢ እኽላስ ይሃበና። ኩሉ እቲ ስራሕ ንሰርሖ ኻልስ ሊላህ ክኸውን ኣለዎ። እወ ሸይጣን ይመፀካ እዩ። ንስኻ ኣላሁ ኣክበር ኢልካ ንረቢ ኢልካ ትሰግድ። ዳሕራይ እከለ ይርእየካ፣ እከለ ይርእየካ፣ እምበኣር የወስውሰልካ ሸይጣን። ብለካ እከለ ይርእየካ ኣሎ፣ ኣጸብቓ። እከለ ትሰምዓካ ኣላ፣ ድምፅኻ ጽቡቕ ጌርካ ቅራእ። እወ ሎሚ ፍላን መፂኡ ኣሎ፣ ዓብዪ ያኒ ሓላፋይ መንግስቲ እዩ፣ ጽቡቕ ጌርካ ስገድ፣ ጽቡቕ መሃያ ክህቡኻ እዮም ይብለካ ሸይጣን። ከምዚ ገይሩ ይወስውሰልካ። እንድሕር ተቐቢልካዮ እዚ፣ እታ ሰላት ፋስድ ትኸውን። እንድሕር ተልካ ድማ أعوذ بالله من الشيطان الرجيم، اللهم إني أعوذ بك من أن أشرك بك وأنا أعلم وأستغفرك لما لا أعلم ኢልካ፣ ወላ ኣብ ሰላት ኣምዲልካ ዱዓ ተገበርካ የጁዝ። ወላ እንዳሰገድካ ከለኻ ይወስውሰልካ፣ ውኢልካ ከምዚ ቱፍ ቱፍ ቱፍ፣ أعوذ بالله من الشيطان الرجيم، من همزه ونفثه ونفخه ኢልካ ትቕጽል። ዋ ክትቅጽል ከለኻ ከምቲ ረቢ ዝሃበካ ጥዑም ድምፂ ወጽቡቕ ኣሰጋግዳ ወኣንውሕ ተብል፣ ኣጸቢቕካ ስጁድ ተንውሕ፣ ምእንቲ ንረቢ ኢልካ፣ ንረቢ الዓለሚን ኢልካ። ከምዚ ተጌርካ እቲ ሸይጣን ይሃድም፣ ወቲ ሰላት ድማ ቅቡል ይኸውን። እንታይ ክብል ደልየ? ሸኽ እብኒ ዑሰይሚን እንታይ ይብል? ኣብ ሰላት ክሰግድ ከለኻ ድሕሪ ደኣኒ ነቲ ሰላት ትሰግዶ ንስኻ ታሽሙ ተልይዎ ተኾይኑ ሙጃሃዳ፣ ሸይጣን ክኣትወካ ትጃሃድ እንድሕር ኮንካ ሰላትካ ሰሒሓ እዩ። ሸይጣን ክወስደካ ኣይክእልን እዩ። እወኒ። ስለዚ እዚ እዩ ዘሎ። ሕጂ ካብዚ ንሕና እንታይ ንጥቀም? እንታይ እዩ ዝብለና ዘሎ الإمام البخاري ኣብ سيرة النبي صلى الله عليه وسلم ይብለና ኣሎ፣ እቲ መዓሲ ሲ ኩሉ ይኮነን ኩፍሪ ዝኸውን። لأن ኣብ كتاب الإيمان ኢና ንሕና ንዛረብ ዘለና። ወእቲ ማዕስያ ረቢ ደይ ድምስሶ፣ ደይ ሳምሖ፣ ያኒ ረቢ ደይ ሳምሐካ ማዕስያ ሽርኪ እዩ። እዚ ረቢ ይሳምሖን እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء። ሕጂ እዚ ኣብቲ ሲራ ናይ ሰይድና መሓመድ ዓለይሂ ሰላቱ ወሰላም ክትሪኦ ከለኻ፣ ሰይድና መሓመድ ነቶም ኩፋር ቁረይሽ ኣረዲእዎም እዩ። ተጠንቀቑ፣ يا جماعة الخير፣ ተጋገዩ ኣለኹም፣ ረቢ ገዲፍኩም ንኻልእ ኣምልኾትኩም ኣይትሃቡ፣ لا إله إلا الله በሉ። እዚ ሽርኪ ዓብዪ ዘንቢ እዩ፣ ኣነ የጠንቅቐኩም ኣለኹ፣ ተጠንቀቑ ኢሎም። ሰይድና መሓመድ 13 ዓመት ምሉእ እዚ እዩ ጻውዒቶም ነይሩ ኣብ መካ ኣልሙከረማ። ወብተወሳኺ ኸዓ صلة الرحم وسنة الأخلاق፣ ጥዑም ጠባይ ከኣኒ ጻውዒት እውን ይህብ ነይሩ። ላኪን እቲ ቀንዲ ስርሖም እዚኣ እዮም ነይሮም። ሰይድና መሓመድ ዓለይሂ ሰላቱ ወሰላም ኣብ ትሕቲ መንግስቲ ናይ ቁረይሽ እንከለዉ፣ ግደፉ፣ ብጀካ ንረቢ ንኻልእ ኣምልኾትኩም ኣይትሃቡ። ዳሕራይ ኣልኢማም ኣልቡኻሪ ነዚ ነገር እዚ ምሳሌ ከረድኣና ኢሉ ሓዲስ ኣቡ ዘር ኣምጺኡልና። ይብል፣ قال الإمام البخاري رحمه الله تعالى: حدثنا سليمان بن حرب قال: حدثنا شعبة عن واصل الأحدب عن المغرور أو المعرور، عن المعرور قال: لقيت أبا ذر بالربذة وعليه حلة وعلى غلامه حلة، فسألته عن ذلك فقال: إني ساببت رجلا فعيرته بأمه، فقال لي النبي صلى الله عليه وسلم: يا أبا ذر، أعيرته بأمه؟ إنك امرؤ فيك جاهلية. إخوانكم خولكم، جعلهم الله تحت أيديكم، فمن كان أخوه تحت يده فليطعمه مما يأكل وليلبسه مما يلبس، ولا تكلفوهم ما يغلبهم، فإن كلفتموهم فأعينوهم. ያ ሰላም። እዚ ሓዲስ እዚ፣ ሓዲስ ኣቡ ዘር ኣብ ሰሒሕ ኣልቡኻሪ፣ ነግረካ ሓደ ካብቲ ምሳሌ ናይቲ ማዕስያ። እንታይ እዚ ማዕስያ? ኣቡ ዘር ንሰይድና ቢላል ጸሪፍዎ ኢልዎ፣ يا ابن السوداء። ሰይድና ቢላል رضي الله تعالى عنه وأرضاه ከሲሱ ንሰይድና፣ ከሲስዎ ንኣቡ ዘር ናብ ሰይድና ሙሓመድ صلى الله عليه وسلم ከይዱ ጠሪዑ። ፈሰይድና ሙሓመድ عليه السلام ረኺቦሞ ንኣቡ ዘር ኢሎሞ፣ أعيرته بأمه፣ በዲኡ ኣስተናኢስካዮ? ገና ልብኻ ኣይጸፈፈን ኣይጸረአን፣ ንስኻ فيك፣ يعني فيك امرؤ فيك جاهلية። امرؤ፣ ንስኻ ሓደ ካብቶም ጃሂልያ ዝበሃል ነገር ኣይጸረኻን ኣይጸፈፍካን። ገና ኣብቲ ድንቁርናን ኣብቲ ጌጋን ኢኻ ዘለኻ። ኣጸቢቑ እቲ ልብኻ ኣይጸረየን ኢሎሞ ሰይድና መሓመድ። ጠብዓን ኣቡ ዘር ክንዛረብ ከለና፣ ኣቡ ዘር ካብቶም ዓበይቲ ሰሓባ፣ ካብቶም ኢማኖም ላዕሊ ዝኾነ፣ ካብቶም يعني يرحم الله أبا ذر ኢሎም ሰይድና መሓመድ ዱዓ ዝገበሩሉ ሰብኣይ እዮም። ወብጣዕሚ ብርቱዕ ሰብኣይ እዩ ነይሩ። ንበዓል ኣቡበክርን ንበዓል ዑመር ይገድፎም ኣይነበረን። يعني يأمر بالمعروف وينهى عن المنكر፣ ውዑይ ሰብኣይ እዩ ነይሩ። رضي الله عنه وأرضاه። ወኢማኑ ላዕሊ እዩ ነይሩ። ላኪን ኣብዛ ነገር እዚኣ ስለ ዝተጋገየ፣ ሰይድና መሓመድ ኢሎሞ፣ ከማኻ ደኣ መሰለ ሰሓቢ ዓቢሲ፣ ከማኻ ደኣ መሰለ በዓል ኢማን ከምዚ ክገብርሲ ኣይግብኦን እዩ። ገና ልብኻ ኣይጸረየን። እዚኣ ሕማቶ ብጣዕሚ። ከምኡ ደኣ መሰለ ከምዚ ክገብር ከሎሲ ኣይከውንን ኢሉ ንብላል ኢልዎ፣ ያዕኒ፣ ኣስኣሉከ ቢላህ ብእግርኻ ጌርካ እዛ ርእሰይ ርገጸኒ ኢልዎ። ብእግርኻ ጌርካ እዛ ርእሰይ፣ ኣነ ሳሚዐካ እየ ድማ ኢልዎ ቢላል ረዲየላሁ ዐንሁ ወኣርዳሁ። ወላኪን ኣቡ ዘር ኣሰር፣ ኢላ ወኢላ ብእግርኻ ጌርካ ምእንቲ እዛ ነብሰይ እዚኣ ጃሂልያ ስለ ዘለዋ ክሳዕ ሎሚ፣ ያዕኒ፣ ኣጸቢቓ ስለ ዘይጸረየት ከምዚ ክብሉኒ ሰይድና መሓመድ ዓጂ ሓዘን እዩ፣ ሓዘን እዩ ኢሉ ከምዚ ምስ ገበረ ንብለኩም። እሞ ቶባ ኢሉ ሰይድና ኣቡ ዘር። ሕጂ ሰብኣይ እዚ ኣልማዕሩር ተባሃለ፣ ንመን ይረኽቦ? ንኣባዘር። ኣበይ? ብረበዛ። ረበዛ ቦታ እዩ፣ ናብ መዲና ሙነወራ ርሕቕ፣ ቅርብ ዝበለ እዩ። ካብ መዲና፣ ያዕኒ፣ ኣብ መንገዲ መንካን ኣብ መንገዲ መዲና እዩ ዝራኸብ፣ ብረበዛ በሃል። ፈሕጂ ኢልካ ወዓለይሂ ሑላ ወዓላ ጉላሚሂ ሑላ፣ ያዕኒ፣ ንሱ ጽቡቕ ክዳን ተኸዲኑ፣ ወቲ ባርያ ናቱ ኸዓ ጽቡቕ ክዳን ተኸዲኑ። ሑላ ክዳን እዩ። ሕጂ ይብሎ፣ "ባ፣ ንስኻስ ጽቡቕ ተኸዲንካ ሕራይ ሰይድ ስለ ዝኾንካ ተረዲእና። እዚ ባርያ ናትካስ ንምንታይ ከምቲ ናትካ ትኸድኖ?" ኢሉ ይሓቶ። ዳሕራይ ኢልዎ፣ "ስማዕ፣ ኣነ ሓደ ግዜ ከምዝን ከምዝን ተረኺቡ፣ ኣብ መንጎይን ኣብ መንጎ ሓደ ሓውና፣ እሞ ሰይድና መሓመድ ከኣ ከምዝን ከምዚ ኢሎሙኒ። ዳሕራይ ከኣ ኢሎሙኒ፣ ኢኽዋኑኩም ኸወሉኩም። እዞም ባርያታት ናትኩምሲ ኣሕዋትኩም እዮም። ረበል ዓለሚን ስብሓነ ወተዓላ ኣብ ኢድኩም ኣማና ገይርዎም። ፈእንተ በሊዕኩም ከምቲ ብልዕኹም ኣብልዕዎም፣ ወእንተ ሰቲኹም ከምቲ ዝሰትይዎ ስተዩ፣ ወእንተ ተኸዲንኩም ከኣ ከምቲ ንስኻትኩም ትክደንዎ ክደንዎም፣ ወንዓኣቶም፣ ኣብ ስራሕ ኣይተሸግርዎም፣ ከቢድ ስራሕ ኣይትሃብዎም፣ ወከቢድ ስራሕ ድማ ተሂብኩሞም ሓግዝዎም እዮም። ስለዚ ከምዚ ገይሮም ሰይድና መሓመድ ለበዋ ስለ ዝሃቡኒ፣ ኣነ ኸኣ በቲ ለበዋ ናቶም እየ ዝሰርሕ ዘለኹ። ንሀልካ ከምቲ ኣነ ጽቡቕ እተኸደንኩ ክዳን ሑላ ዝረኣኻኒ፣ እዚ ባርያ ናተይ ድማ ሑላ እኸድኖ ኣለኹ። እዚ እቲ ዛንታ ናይ ሰሓባ፣ ከምዚ ገይሮም እዮም ነቲ ተግባር ናይ ሰይድና መሓመድ ኣብ ሓቂ ዘውዕልዎ። እሞ ሕጂ ካብዚ ቃል እዚ ሕና እንታይ ንጥቀም? ንጥቀም ኣወለን ሰሓባ በሸር እዮም፣ ክጋገዩ ይኽእሉ። መስተ ዝሰትዩ ካብኣቶም ተረኺቦም፣ ኣብ ምንዝርና ዝወድቁ ካብኣቶም ተረኺቦም። ወላኪን እዚ 1 ካብ 100፣ 2 ካብ 100 ክኸውን ከሎ፣ እቶም 90 ካብ 100፣ 95 ካብ 100 ኩላቶም ሳሊሒን እዮም ነይሮም። ሊዛሊክ ረበል ዓለሚን ስብሓነ ወተዓላ፣ ፈትዩሎም ወፈትይዎም ወብዙሕ፣ ብጣዕሚ ዘኪርዎም ይብል ክቡር ጎይታ፣ والمهاجرون والأنصار والسابقون الأولون من المهاجرين والأنصار والذين اتبعوهم بإحسان رضي الله عنهم። ጸወታ ኣይኮነን። ከምዚ ገይሩ ረበል ዓለሚን ክምስክረሎም ከሎ ኢላ ቅያም ሰዓ ጸወታ ኣይኮነን። ሓደ ክልተ ይጋገዩ እዮም። ኣቡበከር ወዑመር ተባኢሶም፣ ኣቡበከር ወረቢዓ ተባኢሶም፣ ያዕኒ፣ ወሰይድና ኣዙበይር ብን ልዓዋም ምስ ሓደ ሰብኣይ፣ ኣንሳሪ እውን ተባኢሶም። ሓታ እታ ኣያት እያ ወሪዳ፣ ፈላ ወረቢከ ላ ዩእሚኑነ ሓታ ዩሓኪሙከ ፊማ ሸጀረ በይነሁም። ሰበበ ንዙል ናይዛ ኣያ እዚኣ እዚ እዩ ነይሩ። ሓደ ኣንሳሪ ብኣንጻር ናይ ሰይድና ዙበይር ብን ዓዋም ተባኢሶም ብዛዕባ ናይ ማይ። ሰይድና መሓመድ ኢሎሞ ንዙበይር፣ ንሓውኻ ኣይትኽልኣዮ ማይ፣ ንስኻ እቲ ማይ ዘድልየካ መውሰድ ንሓውኻ ድማ ሃቦ። ራቲ ኢልዎ፣ ከመይ ገይሩ ቅድመይ ናተይ ይወስድ? ወዲ ኣሞኻ ስለ ዝኾነ ድዩ ከምዚ ጌርካ ትፈርድ ዘለኻ? ኣዑዙ ቢላ። ንገሮም ደፊሩ ከምዚ ተዛሪቡ። ኣያ እዚኣ ወሪዳ፣ ፈላ ወረቢከ ላ ዩእሚኑነ ሓታ ዩሓኪሙከ ፊማ ሸጀረ በይነሁም ሱመ ላ የጂዱ ፊ ኣንፉሲሂም ሓረጀን ሚማ ቀደይት ወዩሰሊሙ ተስሊማ። ኢዘን ኣብ ግዜ ሰይድና መሓመድ ተረኺቡ። ሓንቲ ሰበይቲ እውን ነይራ፣ ካብ ሰብ ወሲዳ ገለመለ፣ መኽዙምያ፣ ምን ኣምሰለት ካብ ዓቢ ቤተሰብ እያ፣ ጓል ሰብ እያ። ካብ ሰብ ገንዘብ ወሲደ ኣይሃብኩምን ትብል፣ ኣሉ ትብል። ካብ ሰብ ወሲደ ኣይሃብኩምንን ኢላ ኣሉ ትብል። ፈሰይድና መሓመድ ዓለይሂ ሰላቱ ወሰላም ኢዳ ቆሪጾማ። ናም፣ ሰራቒት ስለ ዝኾነት ኢዳ ቆሪጾማ። ኣልሙሂም፣ እዚ መዓሲ ኣብ ግዜ ሰሓባ ተረኪቡ፣ ሙእምኒን ከለዉ፣ ላዕሊ ከለዉ ተረኪቡ። ማዕስያ ካብ ኩፍሪ ኣይውፃእካን እዩ። ዓፍወን፣ ማዕስያ ካብ እስልምና ኣይውፃእካን እዩ፣ ኣብ ኩፍሪ ኣይውድቐካን እዩ። እቶም ኩፋር ድማ ፍሉጣት እዮም ነይሮም። ብዘበን ሰይድና መሓመድ ዓለይሂ ሰላቱ ወሰላም፣ ክቡራት ሰማዕትና፣ ሰብ ኣብ ሰለስተ እዩ ተመቒሉ ነይሩ። ኩፋር ሙሽሪኪን ከም በዓል ቁረይሽ ዋድሕ ዝኾነ፣ "أجعل الآلهة إلها واحدا" ዝብሉ ዝነበሩ፣ ኣይንቕበለካን ኢና፣ ሓደ ጎይታ ጥራይ ትበለና፣ ኣይንቕበለካን ኢሎም ዋድሒን ዝነበሩ ሰይድና መሓመድ። ወሙእምኒን ድማኒ ኣሚኖም ብሰይድና መሓመድ ኣመንቲ፣ ኣቡበክር ወዑመር ወዑስማን ወዓሊ እዚኣቶም ከዓ ሙእምኒን ነይሮም። ወሙናፊቂን ከዓ ነይሮም፣ ከም በዓል እዚኦም እቶም ሳልሳይ ምቃል፣ በዓል ኣቡ ዓብዱላህ እብን እበይ እብን ሰሉል። እቶም ሙናፊቂን ድማ ንሰይድና መሓመድ ክረኽብዎም ከለዉ፣ "نشهد إنك لرسول الله" ይብሉ። ካብ ሰይድና መሓመድ ከይድ ተኢሎም ከዓ ይፀርፍዎም፣ ብሕማቕ ይዝክርዎ ንሰይድና መሓመድ ሰለላሁ ዐለይሂ ወሰለም። እዚኣቶም ሙናፊቂን እዮም ዝበሃሉ ነይሮም። ሕጂ ጠይብ፣ ካብዚ ትሕዝቶ ሒዝናዮ ዘለና ክቡራት ሰማዕትና፣ ንሕና እንታይ ንጥቀም? ንጥቀም ይብለካ ኣሎ ኢማም ኣልቡኻሪ፣ ኩሉ ማዕስያ ኣይኮነ ናብ ኩፍሪ ዘውድቕ። ሓታ እቶም ኣመንቲ እውን ብረቢ ዝኣመኑ ኣብ ማዕስያ ክወድቁ ክኽእሉ እዮም። ክታቡ ልኢማን ንሕና ንዛረብ ዘለና። እቲ ኢማን ሲ ይውስኽ እዩ፣ ወቲ ኢማን ይወድድ እዩ። ኢማን ላዕሊ ክኸውን ከሎ፣ ከም ኢማን ናይ ዑመር ብን ኸጣብ፣ ብሓደ መንገዲ እንድሕር ደኣ ከይዱ፣ ሸይጣን ብካልኣይ መንገዲ እዩ ዝኸይድ። ይሃድም ካብ ዑመር፣ ኣይክእሎን እዩ ንዑመር ረዲየላሁ ዐንሁ ወኣርዳህ። ሪኢኹም? ነፍሲ ወከፍ ድማ ወዲ ሰብ ክወድቕ ክኽእል እዩ ማዕስያ። ኣላሁ ልሙስተዓን። نسأل الله أن يعفو عنا ويتجاوز عن سيئات أعمالنا። ክወድቕ ክኽእል እዩ ማዕስያ። ተጋገየ ድማ ተውባ ብል። ከም ኩሎም ሕጂ ኣሕዋትና ኣብ መስተ ዘለዉ፣ ምንዝርና ዘለዎም፣ ካቻቻት ዘለዎም፣ ኩሎም ተውባ ክብሉ እዩ ዝግብኦም ቅድሚ ምማቶም። ገንዘብ ሰብ ዝበልዑ ተውባ ክብሉ እዩ ዝግብኦም ቅድሚ ምማቶም። እዚ ኩሉ ነቅሲ ኢማን እዩ። ወመዓ ዛሊካ ድማ እዚታት ክህሉ ከሎ፣ የውም ኣልቅያማ ሓዊ ጀሃነም ወልዕያዙ ቢላህ ድኣትዉ ኣለዉ። نسأل الله العافية والسلامة። ረቢ ሰላመት ይበለና ወይ ይበልኩም ካብ ኩሉ ሕማቕ ነገር። እዚ እቲ ትሕዝቶ ናህና ሎማዓንቲ፣ ካብ ጉይ መዓል ክሳድ ምሓዝ። ማዕስያ ኣብ ኩፍሪ የእትወካን እዩ። ኣብ ኩፍሪ ዝኣተወ ድማ ረቢ ስብሓነ ወተዓላ ኣይሳምሖን እዩ። إن الله لا يغفر أن يشرك به ويغفر ما دون ذلك لمن يشاء إلا من تاب። ካብ ኩፍርን ሽርክን ተውባ ዝበለ ዝገደፎ ኒሃኢየን፣ ኣነስ ተቢተ እየ፣ ናብ ረቢ ተመሊሰ እየ ዝበለ ረቢ ሳምሖ። ኩሉ እቲ ዝገበሮ ከም ብሓድሽ ኣብ እስልምና ኣትዋ ኣሎ ማለት እዩ። أشهد أن لا إله إلا الله، أشهد أن محمدا رسول الله ኢሉ ከብል ኣለዎ። ስለዚ ክቡራት ሰማዕትና ንላበወኩም፣ መጨረሽታ መዓልቲ ወይ መጀመርታ መዓልቲ ክኸውን ከሎ እዚ ዱዓ እዚ ትርስዑ። اللهم أنت ربي لا إله إلا أنت خلقتني وأنا عبدك وأنا على عهدك ووعدك ما استطعت، أعوذ بك من شر ما صنعت، أبوء لك بنعمتك علي وأبوء بذنبي فاغفر لي فإنه لا يغفر الذنوب إلا أنت። እዚ ሰይድ الاستغفار እዩ። ፈእዚ ዱዓ እዚ ንግሆ ተልካዮ ምሸት ተሞትካ ጀና ትኣቱ። ምሸት ተልካዮ ንግሆ ተሞትካ ጀና ትኣቱ። ወሊዛሊክ ከምዚ ዝኣመሰለ ኣሓዲስ ክንሓፍዝ ኣለና፣ ምእንትን ካብ ዝኾነ ነገራት ሓጥያት ዝወደቕናዮ ዘበልናዮ ምእንቲ ረቢ ክከላኸለልና ኣጽኒሕና ክንጸንሕ ኣለና። سبحان ربك رب العزة عما يصفون وسلام على المرسلين والحمد لله رب العالمين. السلام عليكم.